ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 22 ጥቅምቲ 2021 ፈነወና ይፍልም ኣሎ። ሆላንድ ብዘይሕጋዊ ምስግጋር ደቂ ሰብ ንዝኽሰስ ኤርትራዊ ኣብ መዝገብ ብዝለዓለ ገበን ዝህደኑ ኣስፊራቶ። ኤርትራ መበቆል ዘለዋ ነርስ ኣብ ብሪጣንያ ህይወት ንምድሓን ብዝገበረቶ ቃልሲ ዝለዓለ ክብሪ ተሸሊማ። ሱዳን ንመሰጋገሪ መንግስቲ ዝድግፉ ኣሽሓት ሰባት ሰላማዊ ሰልፊ ጀሚሮም። هذه إذاعة إرنا. ክቡራት ሰማዕትና፣ ኣርስታት ዜና ክትሰምዑ ጸኒሕኩም፣ ዝርዝሩ ይስዕብ። ቤት ጽሕፈት ኣኽባር ሕጊ ሆላንድ ብዘይሕጋዊ ምስግጋር ስደተኛታት ጉንን ስምን ዘለዎ ኪዳነ ዘካርያስ ሃብተማርያም ዝተባህለ ኤርትራዊ ኣብ መዝገብ ብዝለዓለ ገበን ዝህደኑ ሰባት ኣስፊርዎ። ወዲ 37 ዓመት ምዃኑ ዝተገልጸ ኪዳነ፣ ኣሽሓት ኤርትራውያን ዝርከብዎም ስደተኛታት ካብ ሊብያ ናብ ሃገራት ኤውሮጳ ብዘይሕጋዊ መንገዲ ኣብ ርእሲ ምስግጋሩ፣ ኣብ ማእከላይ ባሕሪ ብዘጋጠመ ሞት ኣማኢት ስደተኛታትን ካልእ ገበናትን እውን ተኸሲሱ ይርከብ። እቲ ክሱስ ኣብ ኢትዮጵያ ተታሒዙ ጉዳዩ መርመራ ይካየደሉ እኳ እንተነበረ፣ ናብ ቤት ፍርዲ ኣብ ዝመላለሰሉ ዝነበረ እዋን ኣብ ዝሓለፈ ዓመት ሓደ ረፍዲ ሃዲሙ ዛጊት ተሰዊሩ ኣሎ። ሰበ ስልጣን ሆላንድ ነዚ ሓደ ካብ ዕሉላት ገበነኛታት እዩ ኢሎም ዝጠቐስዎ ኤርትራዊ ንምሓዙ ምስ ኢጣልያን ካልኦት መንግስታትን ብምትሕብባር ይሰርሑ ከም ዘለዉ መግለጺ ቤት ጽሕፈት ኣኽባር ሕጊ እታ ሃገር ኣፍሊጡ። ኤርትራ ዝመበቆላ ምብራቕ ገብረሂወት ኣብ ብሪጣንያ ብትሰርሓሉ ሞያ ነርስ ህይወት ንምድሓን ብዝገበረቶ ሓያል ጻዕሪ ዝለዓለ ክብሪ ሞያ ጥዕና ካብ ኢድ ቀዳማይ ሚኒስተር ቦሪስ የንሰን ተቐቢላ። እዛ 45 ዓመት ዝዕድሚያ ኤርትራዊት ብሪጣንያዊት ጓል 14 ዓመት እንከላ ናብ ብሪጣንያ ከም ዝኣተወት ዝሓበራ ማዕከናት ዜና እታ ሃገር፣ ቅድሚ 4 ዓመታት ኣብ ሞያ ነርስ ተዋፊራ ብዘይ ንቡር ኣመጋግባ ንዝሳቐዩ ሕሙማን ኣብ ምእላይን ምክብኻብን ብዘርኣየቶ ሓያል ጻዕሪያ ጅግና ተባሂላ። ቀዳማይ ሚኒስተር ብሪጣንያ ቦሪስ የንሰን ንምብራቕን ካልኦት በብሞይኦም ሓያል ጻዕሪ ዘካየዱ ነርሳትን ነቲ ሽልማት ኣብ ዝዓደለሉ ኣጋጣሚ ኣብ ዘስምዖ ቃል፣ "ህይወተይ ኣድሒንኩምን መላእ ሃገር ብእግራ ደው ንኸትብል ጽዒርኩምን ኢኹም" ክብል ኣመስጊንዎም። እዚ ዝሓለፈ 18 ኣዋርሕ ንብሪጣንያ ዘሕዝንን ኣድካምን ግዜ ምንባሩ ዝጠቐሰ ቦሪስ የንሰን፣ ንተሸለምቲ ብስም መንግስቲ ደጊሙ ብምምስጋን እንቋዕ ሓጎሰኩም ኢሉ። እዚ ብጀጋኑ ሰብ ሞያ ጥዕና ደይሊ ሜይል ዝፍለጥ ሽልማት ካብ 2013 ኣትሒዙ ዝጀመረን ብኢንተርነት ንግዲ ዘካይድ ግዙፍ ትካል ኢበይ ዝምወልን ኮይኑ፣ ኣብ ሞይኦም ዕዉት ስራሕ ንዘካየዱ ሰራሕተኛታት ጥዕና ዝወሃብ እዩ። ኣብ ሱዳን ወተሃደራዊ ዕልዋ ንዝድግፉ ሰልፈኛታት ንምቅዋምን ንመሰጋገሪ መንግስቲ ንምድጋፍን ዝዓለመ ሰላማዊ ሰልፊ ይካየድ ኣሎ። እቶም ብ22 ጥቅምቲ ኣብ ካርቱም ሓድሽ ሰላማዊ ሰልፊ ዝወደቡ ጉጅለታት ምስቶም ኣብ ቀጽሪ ቤተ መንግስቲ ኮፍ ብምባል ሰልፊ ዘካይዱ ዘለዉ ደገፍቲ ወተሃደራዊ ዕልዋ ከይጋጨው ተሰጊኡ። ሰራሕተኛታት ቀዳማይ ረድኤትን ሆስፒታላትን ክስዕብ ካብ ዝኽእል ግጭታት ንዝህሰዩ ንምሕጋዝ ምድላው ከም ዘካየዱ እውን ማዕከናት ዜና ካብ ካርቱም ሓቢረን። ነስታት 18 ኣዋርሕ ስልጣን መሰጋገሪ መንግስቲ ሒዙ ዘሎ ወተሃደራዊ ጉጅለ ሱዳን ኣብ ዝመጽእ ወርሒ ሕዳር ናብቲ ሲቪላዊ ወገን መሰጋገሪ መንግስቲ ከረክቦ ትጽቢት ይግበር። እንተኾነ ንሉዓላዊ ቤት ምኽሪ ሱዳን ብልፍንቲ ኣቑሙ ዘሎ ወተሃደራዊ ጉጅለ ሓይልታት ጸጥትኡ ነቲ ሲቪላዊ ወገን ከረክብን ብሲቪላዊ ምሕዳር መንግስቲ ክእዘዝን ፈቓደኛ ከም ዘይኮነ እዩ ዝስማዕ። ብሰንኪ እዚ ድማ ኣብ መንጎ እዞም መላፍንቲ መሰጋገሪ መንግስቲ ዝኾኑ ክልተ ወገናት ምትፍናንን ወጥርን ዓሪጉ ይርከብ። ደገፍቲ እዞም ክልተ ደንበታት ዝኾኑ ሱዳናውያን ኣብ ካርቱም ዘካይድዎ ዘለዉ ሰልፍታት እውን ሱዳን ንዘላቶ ቀራና መንገዲ ዘጉልሕ ምዃኑ ተንተንቲ የረድኡ። ክቡራት ሰማዕቲ፣ ዜና ተዛዚሙ ኣሎ። ምስ ዝተረፈ ትሕዝቶታትና ምክትታልኩም ክትቅጽሉ ደጊምና ንዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። እዞም ናይ ኣፍሪቃ መራሕቲስ እንታይ ክበሃሉ እዮም? ኣብ ማእከል ከተማ ጓሓፍ ተኣኪቡ፣ ስኡናት ንዑ በሊዖም ብሕማም ከሞቱ። እዚ መንግስቲ እንታይ ይገብር ነይሩ? ንድሕነት ዜጋታቱ ዘይሓሊ መንግስቲሲ እንታይ ዓይነት መንግስቲ እዩ ክበሃል? እንድዒ፣ ንስኻ ኢኻ ትፈልጦ ንሱስ። ደሓን ገጢመካ ኣለኹ። መንግስትና ደኣ እሞ እንታይ ኢኻ ክትብል ደሊኻ? ንዜጋታቱ ትረፎ ዝሓሊ ኮይኑ ተባሂሉ እኮ እዩ ዝሕመ። በጃኻ እባ ሓስየ በለኒ። ቁም ነገር እየ ዝብለካ ዘለኹ። እቲ ንስኻትኩም ዲክታተርሺፕ ትብልዎ እኳ ንርእሱ ሓለይቲ እዩ። ንኣብነት እዚ ተምሃሮ ናይ ካልኣይ ደረጃ ትምህርቶም ቅድሚ ምውድኦም መንግስቲ ብወጻኢታት ወሲዱ ባዕሉ እናቐለበ ዘምህሮም፣ ባዕሉ ንስኻ ጭቆና ጌርኩም ትወስድዎ ሓለይቲ እዩ። ዝሓለፈ ግዜ ብዘይ ፍቓድ ተሃንጹ ገዛውቲ ክፈርሱ ከለዉ ባዕሉ ንስኻ ክንደይ ትዛረቡ ኔርኩም? ብሰንኪ እቲ ዘይሕጋዊ ኣሰራርሓ ገዛውቲ ፈሪሱ ሰባት ተዝሞቱኸ እንታይ ምበልኩም? እዚ ኣብነታትካ ደኣ ክንደይ ይማርኽ እዩ ወደይ። በለኒ፣ እዚ ንሰብ ሓሓኒቕካ ምእሳር እውን ካብ ሓልዮት እዩ ዝነቅል እምበኣር። እንታይ ደኣ ደሊኻ? ንድሕነትና ኣስጋእቲ ዝኾኑ ሰባት ከይኣሰረ ደኣ እሞ መንግስትና ከመይ ገይሩ ብሰላም ከንብረና? ንስኻ ከይተሓሰብካዮ። ሓድነትና ተዓቂቡ ክነብር፣ ካብ ናይ ደገ ተጻብኦ ከኣ ክንድሕን እንተኾይንና ደኣ፣ ነዚ ዝጫለለ ክትቀርምሞ እዩ ዘለካ። ስለዚ፣ ጭካነ እዚ መንግስቲሲ ከም ሓልዮት ጌርካ ኢኻ ትቖጽሮ ማለት እዩ። ይብዓል ንስኻ ኢኹም ጭካነ ትብልዎ እምበር፣ ከምዚ መንግስቲ እዚ ገይሩ ንዜጋታቱ ዝሓሊ የለን። ብዛዕባ ህዝቡ ዘይሓስብ ተዝነብር እሞ፣ በቃ፣ ናጽነት ኣምጺኤልኩም እየ እሞ ተረከቡኒ ኢሉ ነዛ ሃገር ጠንጢንዋ ዘይከይድ። ርኢኻዮም እንዲኻ ክንደይ ካብ ላዕለዎት ሓለፍቲ ህዝቢ ዘረከቦም ሕድሪ ጠንጢኖም፣ ሕጂ ምስ ምዕራባውያን ዋላ ምስ UN ተቖጺሮም እናሰርሑ፣ ሕጂ ኣሽሓት ይሓፍሱ ኣለዉ። እሞ በለኒ፣ ነዚ መንግስቲ ዕጢልና ኢና ዘለና። ኣነ ደኣ ንሱ እንድዩ ህይወት ካብ ምስትምቓር ዘዕጠለና ዝመስለኒ። እንታይ ኮይኑ እየ በጃኻ? እንታይ ድዩ ዘይተረዳእካ መሲልካ ሚልዮን? መራሕትናሲ በቃ ፍልይ ዝበሉ እዮም። ክትጠራጠረሎም ዘይትኽእል ውፉያት እዮም። ንኣብነት ዋላ ዘይዕልለካ፣ ምሽ ሓደ ስልማት ኣሎ ንመራሕቲ ሃገራት ኣፍሪቃ ዝወሃብ። ስልጣኖም ተረኪቦም ክንደይ ሚልዮናት ወደይ ዝወሃቦም። ኣሃ፣ እቲ ኣፍሪቃዊ ቢልዮነር ዝስልዓሎም ባጀት ኢኻ ትብል ዘለኻ። ብሰላማዊ መገዲ ስልጣኑ ንዘሰጋገረ መራሒ ኣፍሪቃ ናይ 5 ሚልዮን ዶላር መተባብዒ ይወሃቦ። ብህይወት ክሳብ ዘሎ ድማ ኣብ ዓመት 200,000 ዶላር እናተቐበለ ይነብር። እሞ ርኢኻ፣ ፕረዚደንት ኢሳያስሲ ካብዚ ዘለዎ ሃለኽለኽ ኣዕሪፉ ብኾፉ እናበልዐ ክነብር ምኸኣለ ነይሩ። ንሱ ግና ብኸምዝን ወዲ ኸምዝን ተዓሻሽዩ ነዛ ሃገር ጠንጢንዋ ክኸይድ ኣይደልን እዩ። ናቱ ራእይሲ ገንዘብ ዘይኮነስ ነጻን ብልጽግትን ኤርትራ ምርኣይ እዩ። ናይ ብሓቂ ነጻን ብልጽግትን ኤርትራ ክርኢ ዝደሊ እንተዝኸውን ደኣ እሞ፣ ወንበሩ ብሰላም ዘይሓድግ፣ ብድሕሪኡ ትምዕብል ኤርትራ ከይርኢ ፈሪሁ ደኣ ከይከውን ካብ መንበረ ስልጣን ምእላይ ኣብዩ ዘሎ? ኣንተ ንስኻ እንታይ ኢኻ ዘይርዳእካ? እዚ ሰብኣይ ተዘየሉ ሓንቲ ለይቲ እውን ኣይምሓደርናን። ሳሉ እንድዩ ኩሉ ዝንቀሳቐስ ዘሎ። ኣየናይ ተንቀሳቒሱ? ማለት፣ ብጀካ እቲ ንስደት ዝንቀሳቐስ ዘሎ ዜጋ። ዝሓለፈ ክረምቲ ዝሃረመ ማይ ዶ ርኢኻዮ ኣለኻ? ክረምቲ ምጺኡ ክትብለኒ ጥራይ ከይትኸውን። ከምኡ ዘይኮነሲ፣ እቲ ራእይ መርሒና እሞ ርኣዮ። ዲጋ ዓዲ ሃሎ ከይዱ ዋላ ገለ ኢልኩም ብዙሕ ትዛረቡ ዝነበርኩም፣ ንሱ ግና እንታይ ዓይነት ክረምቲ ከም ዝመጽእ ራእይ ስለ ዝነበሮ፣ ኣብታ ምዕቃብ ማይን ሓመድን ኣተኲሩ ክሰርሕ ሓግዩ። እንቋዕ እሞ ውሕጅ ኣይወሰዶ። ኣብኡ ምቕማጥ ግድን የድልዮ ዶ ነይሩ ትብል? ባዕልኻ ኸ ተሓስብከ? ሰብኣይ ብኣካል ኣብኡ ኣሎ ክብሉኻ ከለዉ፣ ከመይ ዓይነት ስራሕ ምሰራሕካ? ኣነስ በብግዜ ኩሉ እንተዝዘዋወረ ዝብል፣ ነታ ትሰርሕን ዘይትሰርሕን ጽቡቕ ገይሩ መለለያ ነይሩ። ኣነ ኸኣ እዚ ዘየድምዕ መራሒ እንተዘይህሉ፣ ብዙሕ ነገራት ምተሳለጠ ኮይኑ ስምዓኒ። ኣይ ሚልዮን፣ ብዓል ንስኻ እኳ ኣፍኩም ዘዛበኩም እናተዛረብኩም ኣሸጊርኩምና። እንተ ተረዳእካ እስከ ካልእ ኣብነት ከቕርበልካ። ናይ ደቡብ ሱዳን ኣብነት የቕርበካ፣ ሕጂ እስከ ተተረዳእካ። ምስዚ ኩሉ ነዳዲኦምን ልሙዕ መሬቶምን ሕጂ ብኣደዳ ጥሜት ከም ዘለዉ ትፈልጥ ዶ? ብኽፉእ ወረ እናፈራራህካ ዲኻ ንኽፋእና ከም ነመስግን ክትገብረና ትፍትን ዘለኻ? ከመይ ገይረ ደኣ እሞ ክረዳእካ ደሊኻ? ናይ ናይጀርያ ኣብነት ዶ ሕራይ ክበካ? ኣብዚ ግዜ እዚ ካብ ኣፍሪቃ እቲ ዝበዝሐ ነዳዲ ትልእኽ ሃገር እያ ናይጀርያ። 90 ካብ ሚእቲ ህዝባ ግና ኣብ ድኽነት እዩ ዝነብር ዘሎ። ኣነ እኮ ናይ ናይጀርያ ኢልካ ዋላ ናይዘን ካልኦት ኣፍሪቃውያን ሃገራት ስቕ ኢልካ ብላዕሊ ላዕሊ ዘሪእኻ ብልጭልጭ ፓላሶታት ዋላ ገለሲ ናይቲ ዝበዝሕ ህዝቢ ኩነታት ዘንጸባርቕ ኣይኮነን። ትፈልጥ ዶ ኣብ ናይጀርያ ክንደይ ሃብታማት ከም ዘለዉ? ደቆም ኣብ በዓል ኣሜሪካ ልኢኾም ዘምህሩ ብገንዘብ ዝጻፍዑ ሰባት ከለዉ፣ 90 ካብ ሚእቲ ህዝቢ እታ ሃገር ድማ ዝበልዖ ስኢኑ ዝሳቐ። እዛ 90 ካብ ሚእቲ ትብላ ዘለኻ ጸብጻብሲ መጽናዕታዊ ድያ ወይሲ ሕክያ እያ? ብዝኾነ ግና፣ እቲ ጸገም ኣብዘን ሃገራት ሃብታማት ምህላዎም ድዩ ወይሲ ካልእ? እታ ሃገር ንኹሉ ሓደ ትብጽሖ ከላ፣ ገሊኦም ብጽጋብ ክስንጠቑ፣ እቶም ካልኦት ከኣ ካብ ጓሓፍ እዞም ርኹባት ገለ እንተረኸቡ ክፍትሹ ጎዱፍ ክነብሩ። ከምዚ ዓይነት ማሕበራዊ ፍትሒ ዘይብሉ ሃገርሲ እንታይ ክበሃል እዩ? ካብዚ ናትናስ ኣጸቢቑ እዩ ዝፍለወ ሓቅኻ። እምበር ሕጂ ተረዲእካ። ካብ ቀደም እውን መዓስ ስሒተዮ። ሃብታም ዘይብላ፣ ኩላትና ኣብ ድኽነት እንነብረላ ሃገር ከም ዝገበርዋ ኣያታትካ ደኣ እሞ ንመን ንጠፍቆ? ዝብላዕ ስኢንካ ዶ ብጥሜት ሞይትካ ኢኻ? ክሳዕ ከምኡስ ኣይበጻሕኩን። ንዓኣ እናፈራህኩ ግና እነብር ኣለኹ። ኣብ ክንዲ ናብራይ ከመሓይሽ ዝመጣጠር፣ ካብዚ ዝኸፍእ ከይመጽኣኒ እናሰጋእኩ ምንባረይ እየ ሓበን መንግስትኻ ኮይኑ ኣሎ። ናብራኻ ከይተመሓይሽ ደኣ እሞ ተጻብኦታት እንዶ በዚሑካ። ሳላ መንግስትና ሓያል ዝኾነ እምበር፣ ተጻባእትና ደኣ ከንበርክኹና እኮ እዮም ዝጽዕሩ። ነቲ ኣንበርኪኽና ዘሎ መንግስቲ ዝጻብኡ እንድዮም በዚሖም። ብሰላም ዘንብረና መንግስቲ ክንምስርት ዝኸኣልና ዶ መስለካ? ካብ ዘለና መንግስቲ ንላዕሊ እሞ መን ከተምጽእ ትኽእል? እንድዒ፣ ገለ ባዕልና ንምስርቶ፣ ብድምጽና ንደይቦ፣ ብድምጽና ድማ ነውርዶ፣ ዘገልግለና መንግስቲ ከነቕውም ማለተየ። ምርጫ እንተዝግበር እኳ እሞ ፍሉጥ እዩ። ህዝቢ ኤርትራ ንሻዕብያ እዩ ክመርጽ። ካብ ፕረዚደንት ኢሳያስ ሓሊፉ እሞ መን ኣሎ ወዲ ህዝቢ ዝኾነ ብኹሉ ዝፍቶ ሰብ? ኣብነት ዳ ኣይትፈቱን ኢኻ እምበር፣ ካልእ ኣብነት ዘይህበካ። ፕረዚደንት ሙጋቤሲ ሕጂ 93 ዓመቱ ምስ ሕለፈ፣ ገና ክመርሕ በቲ ፓርቲ እዩ ተመሪጹ። ሽዑ ዓለም ዋጭዋጭ ምስ በለት፣ ትፈልጥ በዓልቲ ቤቱ እንታይ ከም ዝበለት? ፕረዚደንት ሙጋቤ ዋላ ሞይቱ እውን ሬስኡ ክምርጽ ይኽእል እዩ። እዚ እንታይ ማለት ምዃኑ ርዲኣካ ኣሎ? ሽዑ እውን ሬሳ እዩ ነይሩ ማለታ ዶ ኸውን? ከምኡ ኣይኮነን። ኣይትጋገ። ሜታፎር ይበሃላ። ዓበይቲ ሰባትሲ ዋላ ሞይቶም እውን እቲ ናቶም ፍልስፍናን ኣካይዳን እዩ ዝመርሐና። ከም በዓል ሙጋቤ፣ ጋንዲ፣ ወዲ ኣፌ፣ ማንዴላ ዝመሰሉ ሰባትሲ ብቐሊሉ ትረኽቦም ኣይኮኑን። ብህይወቶም፣ ማለተይ በካይድኦም እዮም ከኣ ዝመርሑኻ። ኩሉ ተሓዋዊሱካ ኣሎ ንጉሰ ዓርከይ። ከምዚ ጌርኩም ኣደናግሩ ኢሎም ዝልእኩኹም ድማ እዮም ዝገደዱ። ዝሰልጦም እናመሰሎም ድዩ? ቀደምሲ ካድራት ክበሃሉ ከለዉ በተሓሳስብኦም ካብቲ ተራ ህዝቢ ቁሩብ ጸብለል ዝበሉ መስለና ነይሩ። ሕጂ ግና ካድራትካ ካብዞም ሕጂ ዝግብዙ ዘለዉ ንኣሽቱ ምእንቲ ክመሃሩ ጽን ምባል ከድልዮም እዩ። ንስኻ እውን ከምኡ ግበር። ጽን ደኣ በል። ኣተሓሳስባኻ ኣመሓይሽ። ጽን እንተበልና ኸኣ ናይ እዝኒ ትብሉና። ብኣንሳትኩም ትበልዕዎ እምበር ትዛረብዎ መዓስ ስኢኑ ኾንኩም? ብዝብል ዘረባ ንጉሰ ንዕላልና ናይ ሰሓቕ መዛዘሚ ገበረሉ።